سلام تعني هابلي كوراتن فتواتن تخطتلت مدب سبوعين تايمس لمون كم تلمودن الساعة زحرنا يوم حاصرتن وانا ونزبلنا بزينات حيزنا لكم مسئنا لنا نسلنا يمكتال لكم نعد مفلما قندنا بتاطمنا بخم كنبل ودب حزبا ويان حرنا تقراي ترير مجلسي عبد زرق حلو سفح زبلا ملقتم حزب تقراي نقال سكدالو ملقت حليفو لهم ترير زي تبحال مجلس ودب حوقحات بصفحو كنملكت وينا بخالي قص مريتنا انكي تملسة سلامي كهلوني كبل اما حداري زوبا دو مبرا تقراي زحلفو قلب السحابة ملقتون كالسامع ويخم بخالي ملك عدمان عالمنا تسفى سلام زخابة ملقت بريزيدنت امريكا دونالد جي ترامب نبخم كنبلينا عرق سلام ابا ما اخلي مبرا الزورة دي مسل بصفحو كالسامع ويخم ابزو قد ايران زخابتو عزرارا ملاشون اب مدلونا تقاتيتو بيزنس عملكيتنا ون دونالد ترامب دحرت زحلفو ناي السلام ازيو تسفى زهب الرئيتو دمم اب واقع ندادي ورق ان بعلو دولار ازيو فولي زيتب حاللو تترأيلو بصفحو كتملكت ويخم لايك كومنت شير سبسكرايب داغوركم اسكع فصامه مسانا صنحو ببزلخمو سناي صانحيتم بريزيدنت دونالد جي ترامب مس ايران زرب سلام يقبر كم زلو بوقعي افليطوم بتقرانيو سبسلطان ايران ازي حاسوتيوم امريكان فريح ملو كبلو ملاش هيبو ملو بريزيدنت دونالد ترامب ابزهابو مجلس كلتين هاجرات اب زحلفو كلتا معالتات وصيتاو يزتف حاله ناي سلام زرب كم زكايد افليطو ملو اتوم بريزيدنت ابلعي ممنچو حيلتات الكتريكالات ساعات ايران كايد وتحاسبو زنبره وتخادرو متقعتي نحمشت معالتي كنا وحكم زعززو الا غيرم لهم ازو وصانه اب زحلفه موداتا سمون امونغو كلتيوم وغنات زربه داغم دحر مجماريو قرف نطبታት ድማ ኣብ ልዕሊ ትሕት ቅርጺ ጻዓት ኢራን ክውሰር ተሓሲቡ ዝነበረ ወተሃደራዊ ስጉምቲ ንግዚኡ ክናዋሕ ዝተገበረ እንትኸውን ትራምፕ እውን ነቲ ዝነበረ መደረ ዓሚቑን ሃናጽን ክብሉ ከም ዝገለጽዎ ክፍልጥ ተኻኢሉሎም እቲ ዕላማ ድማ ኣብ መንጎ ክልቴን ሃገራት ዘሎ ጽልኢ ሙሉእ ብምሉእ ንምፍታሕ ዝዓለመ ምዃኑ እንዳተጠቐሰ ይርከብ እቲ ምድንጋይ መጥቃዕቲ እቲ ዝቕጽል ኣብ ዝሕዚ እዋን ዝካየድ ዘሎ ኣኼባ ክሳዕ ዝውዳእ ጥራሕ ምዃኑ ይሕበር ማሕበረሰብ ዓለም ነቲ ሃንደበታዊ ዲፕሎማሲያዊ ስጉምቲ ትራምፕ ብዓብዪ ተሓጓሲ ይኽተልዎ ከም ዘለዎ ዋላ እኳ ተገለጸ ድሕሪ ደቃይቕ ናይ ዶናልድ ትራምፕ መልእኽቲ ካብ ኢራን ዝተሰምዐ ሓበሬታ ግን ድንጋጸ ወሊድሎም بفلاي دما الجزيرة نقلسة بسلطانات إيران بمتكاسب زرقحو حابريتا إيران كاب قربا معالتات جميرا نزوصدتو حاندفتاوي ترر تسقوم تسعبو أمريكا تدناقيسة تنسحب دا اللامبر زتقبر الزخون يخون دردرن زتان يلن كتبل من لا شهيبو من كبل يوم الجزيرة آبز أبصابو زتقسم بدوها تقراي زفتحو على مريت تقراي انت مزابلتن نابي زنبرو مزملسو مخانو من محدار زوبا دو مبرا تقراي قليسو ام حداري زوبا دو مبرا تقراي ايتا كلا لحقازين لو على جزءات مريتن تمزابلت تقراي نابي قدم كوينات زنبرو كوناتات كي تملسها زفتح صقم حزبن زي الرقاقص سلام يلن كبلو نمع خنات زينات تقراي عابد زخابور ايتو تقيسو ملوم اتوم اما حداري نازي زبلو لعلوت سبسلطان الزوبان كللن لعلوت عزست سراويت امرار حاشم وانتين ورارتات زوبا دو مبرع تقراي عبالات تصدتا بوليس حالفتي حافاش محابراتن عدومات تساتفتن عبز ترخبلو نهلو كونتات تصدتا عملكتم لومي 23 مقابيت كلتشان 26 باقوطر معربان عبز كايدو مدرخيوم اما حداري زوبا دو مبرع تقراي ايتا كلالي وعلى السلام بريتوريا مولو بمولو بزي مفصامو غزاتاو مريت تقرايون وحس بزي مخانو تمزابلتي بحافشا دما حزب تقراي اب كبير صقم وديعم كم زلو يتقس وسخو دما كم حزب زلنا ماراتن اجندا صلاتي نغوني غاديفنا وشطاو اتحساسبانان حدنتنا محيالي كبل يحبر زي كم زيلو اندحلو حنتي تساطافيت اتمدرخا بزحابتم ناب بريزيدنت كيزيو ممحدار تقراي زقنع الرئيتو نتوم ناب حرا مريت زخدو حواتنا ملسلنا عرقي زحشنا ولا صمدون صبقيو كتبل تقيسالا بتوسخون مس غراب التحاجراتن حزبتاتن متعرق اقداسي نن رسنا ان توادانا منبر ايدلن كتبل تقيسالا حزب تقراي بسنة مدحانيت تميتن مخبار نابرا يساق كم زلو زحابرت اتات ساطافيت سلام بركويناتن حزب تقراي من ما يتك من كتبل تقيسالا
ህልውናና ንምርግጋጽ ዓቕምታትና ወዲብና ንቃለስ ክብል ውድብ ህዝባዊ ወያነ ሓርነት ትግራይ ቅድሚ ሒደ ደቃይቕ ኣብ ዝዘርግሖ ተሪር መግለጺ ጠቒሱ መንግስቲ ኢትዮጵያ ህዝቢ ትግራይ ንምጽናት ግልጽ ትልሚ ኣውፂኡ ይሰርሕ ኣሎ ክብል ዝገልጽ እቲ ውድብ በዚ መሰረት እውን ንዝሓለፉ ዓመታት ቁልዑ ወተሃደራዊ ወራር ኣውጁ ህዝቢ ብጅምላ ጨፍጭፉ ቁሸታት ከተማታት ብቁምብላታት ዕኒ ኣብያተ እምነት ኣበሳቢሱ ብሓፈሻ ህዝቢ ትግራይ ካብ ገጸ ምድሪ ንምጥፋ يخلن يزبلهم كلهم تكبرات فصيمو يكبل ات مغلصي وسيخو يطقس ህዝብ ትግራይን መርሕ ውድብ ህዝባዊ ወያነ ሓርነት ትግራይ ግን ስምምዕነት ፕሪቶሪያ ክትግበርን ኩሎም ኣፈላላያት ብሰላማዊ ፖለቲካዊ ዘተክፍትሑም ዘይተሓለለ ጻዕሪ ገይሮም እዮም ክብል ይሕብር እቲ ህዝብ ትግራይ ንምጽናት ዓሊሙ ዝሰርሕ ዘሎ መንግስቲ ኢትዮጵያ ድማ በአንጻሩ ኣብ ክንዲ ብመሰረት እቲ ስምምዕነት ኣብ ትሕቲ ወረርቲ ዘሎ ህዝብና ሓራክ ወጽም ተመዛበልትን ዝተሰደደን ህዝብና ናብ መረበቱ ክምለስ ጉቦ ዝዋጻ ናብ ካሊእ ዙር ወተሃደራዊ ወፍሪ ንምእታው ኣብ ምህንዳድ ይርከብ ህዝብ ትግራይ መረበቱ መንጭቱ ንምብታን ዘይ ሕጋዊ ውሳነታት እውን ይሕልፍ ከም ዘሎ ይውድብ ሕወሓት ዘዘኻኽር እቲ ዝርካቡ ተጀሚሩ ዝነበረ ገልጋሎት ይዓጾ ከም ዘሎን ንመሓያታት ሰራሕተኛ መንግስቲ ሓዊሱ በጀት ብምኽልካል ህዝብና ብጥሜት ከሃለቕውን ከም ዝፈረደ እዩ ውድብ ሕወሓት ዝሕብር ካብዚ ሓሊፉ እውን ኣብ ትሕቲኡ ብዝዓሰቦም ውሕዳት ኣባላት እቲ ብሄራዊ ክሕደት ዝፈጸመ ጉጅለ ተጠቂሞም ህዝቢ ትግራይ ምስኳን ዝቃል ሓድነቱ እንትዝረግን ዓቕምታት ጠሚረን ዘቃልሳን ዝውድባን ብሄራዊ ትካላቱን ውዳበታቱን እንትፈርስ እዩ ካብ ዝብል ገምጋም ብምብጋስ ተኸታታሊ ወፍሪ ከካይድ ጸኒሑ እዩ ሕዝቡን ኣጠናኺሩ ይቐጽል ከም ዘሎ ውድብ ሕወሓት ይዝክር ናይ መወዳእታ ሽቱኡ ድማ ህዝቢ ትግራይ ብሓድነቱን ብውዳበን ኣብ ዘይቃለሰሉ ብርኪ ብምምጻሕ ዝጀመሩ ኣዋጅ ጆኖሳይድ ብወተሃደራዊ ወፍሪ ንምምላስ ዝዓለመ እዩ ክብል ውድብ ሕወሓት ዝሓበረ እንትኸውን ከም ህዝቢ ድማ እዚ ክኸውን ኣይክንፈቅድና ክብል ይሕብር ንሽርሕታት ጸልኣይ ከከም ኣመጻጾም እናመከተ ህልውና ዓቂቡ ዝጸንሐ ህዝቢ ትግራይ ሕዚ እውን ኣቲኻዮ ዘለኻ መድረኽ እውን ብትሕዝቱ ይኹን ዕላማው ካብቶም ናስዓር ከም ዝመጽኻ መድረኻት ቃልሲ ዝተፈለየ ይኹንን እቲ እንኮ መዋጽኻ ሕዚ እውን ኣብ ቁሉዕ ዕላማ ዝተመስረተ ብሓድነት ተወዲብካ እተካይዶ ቃልሲ እዩ ነቲ ገጢሙና ዘሎ ከም ህዝቢ ናይ ዘይምቕጻልን ሓደጋ ሕዚ እውን ከም ቀደምካ ኣብ ጎነቶም ንውሽጣውን ደጋውን ጽዕንቶታት ብምብዳህ በብግዚኡ እናተመዓራረዩ ዝቃለሱ ዘሎ ስትራቴጂካዊ ዓቕምታት መኸተ ማለት እውን ውድብ ህዝባዊ ወያነ ሓርነት ትግራይ ሰራዊት ትግራይን ግዚያዊ ምምሕዳር ትግራይ ረቢብካ ከም ህዝቢ ቀጻልነት ብምርግጋጽ ሉዓላውነት መሰለካን ዓርሰ ውሳነኻ ንምውሓስ ኣብ ዝግበር ዘሎ ቃልሲ ወሳናይ ተረኻ ክትጻወት ይግባእ ሕዚ እውን እቲ ቀዳማይ ምርጫና ስምምዕነት ፕሪቶሪያ ምፍጻምን ኩሎም ኣፈላላያት ብሰላማዊ መንገዲ ፍትሕ ክረኽቡ ምግባር ክብል ዝገልጽ ውድብ ህዝባዊ ወያነ ሓርነት ትግራይ እንተኾነ ግን ነዚ ናይ ሰላም ባህግታትን እምነታትን ተበሊጽካ ንሞትን ስቃይን ህዝብና ምንዋሕ ተቐባልነት የብሉን ክብል ይሕብር ነፍሲ ወከፍ መዓልቲ ህይወት ወገናትና ንስእን ዘለና ክብል ዝገልጽ ውድብ ህዝባዊ ወያነ ሓርነት ትግራይ እዚ ሞትን ስቃይን ህዝብና ግድን ከብቅዕ ኣለዎ ክብል ውድብ ህዝባዊ ወያነ ሓርነት ትግራይ መኸተ ንብሄራዊ ህልውናና ብሄራዊ ሓድነት ንምሓስ ሉዓላውነትና ዘለዓለማዊ ዝኽርን ሞገስን ንስዋዕትና ብምባል ኣብ ዝዛዘሞ መግለጺ ጠቒሱሎም ኣብ መወዳእታ ናብ ቢዝነስ ዜናታትና ክነስግረኩም ፕሬዝዳንት ኣሜሪካ ዶናልድ ጄ ትራምፕ ምስ ኢራን ዘተ ወይ ከዓ ድርድር ንገብር ለና ክብል ድሕሪ ምግላጹ ኣብ ዋጋ ነዳዲ ዋጋ ወርቂ ኣብ ዋጋ ዶላር እንከይተረፈ ተራእዩ ዘይፈልጥ ቁልጥፍ ለውጢ ከም ዝተረእየ ተገሊጹሎም ኣብ ናይ ሎም መዓልቲ ኣጋ ወጋሕታት ዝነበረ ጸብጻብና ናይ ሓደ ድፍድፍ በርሜል ነዳዲ ዋጋ $113 ክሽየጥ ከም ዝረፈደ ምጥቃስና ዝዝከር እንትኸውን ፕሬዝዳንት ኣሜሪካ ዶናልድ ጄ ትራምፕ እቲ ምስ ኢራን ዝርብ ይካየድሎ ዝብል ጽሑፍ ወይ ከዓ መልእኽቲ ኣብ ዘሕለፈሉ ሒደት ደቃይቕ እውን ናይ ሓደ በርሜል ድፍድፍ ነዳዲ ዋጋ ናብ $97 ብሓደ ግዜ ከሽቆልቁል ከም ዝኽኣለ ተገሊጹሎም ብተቃራኒው ኣብ መንጎ ኢራንን እስራኤልን ኣሜሪካን ከቢድ ኩናት ድሕሪ ምውልዑ ኣዝዩ ብዘሰከፍ ኩነታት ማለት እውን ድሕሪ 40 ዓመታት ንፈለማ እዋን በዝልክዕ ከሽቆልቁል ተራእዩ ዘይፈልጥ ዋጋ ወርቂ ሕዚ ድማ ቁሩብ ከም ዘመሓየሸ ክፍለጥ ተኻኢሉሎም ብፍላይ
ድማ ዶናልድ ጄ ትራምፕ ነቲ ዝካየድ ዘሎ ዘተ ኣመልኪቶም ርእይቶ ድሕሪ መሓቦም ኣብ ውሽጢ ሒደት ደቃይቅ ታሪካዊ ለውጢ ከም ዘርአ ዝተገለጸ እንትኸውን ናይ $300 ወሰኸ ከም ዘርአ ክፍለጥ ተኻኢሉሎም ብሓፈሻ ድማ ዶላር ኣብ ዕዳጋ ዓለምና ዝነበሮ ዓብይ ጸላውነት ኣብ ውሽጢ ሒደት ደቃይቅ ከሽቆልቁል ከም ዝጀመረ እውን ጸብጻባት ቢዝነስ እንዳመላኸቱ ይርከቡ ብዙሕ ለውጢ ኣብ ዘይተረኣየሉ ተመኑ ሸርፍ ወፃኢ ኢትዮጵያ ድማ ዶላር ብ153.13 ብር ተዓዲጉም ብ156.19 ብር ክሽየጥ ውዒሉሎም ፓውንድ በተመሳሳሊ ብ207.10 ብር ተዓዲጉም ብ211.24 ብር ናብ ዕዳጋ ከም ዝቀረበ ክፍለጥ ተኻኢሉሎም ዩሮ በተመሳሳሊ ብ182.38 ብር ተዓዲጉም ብ186.03 ብር ናብ ዕዳጋ ከም ዝቀረበ ዝተገለጸ እንትኸውን ድርሃም ብ44.62 ብር ተዓዲጉም ብ45.51 ብር ናብ ዕዳጋ ከም ዝቀረበ ክፍለጥ ተኻኢሉሎም ናይ ስዑድ ዓረብ ሪያል ድማ ብ43.81 ተዓዲጉም ብ44.68 ኣብ ዕዳጋ ክሽየጥ ከም ዝውዓለ ክፍለጥ ተኻኢሉሎም